ሻዕብያ ማለት ሓደ ናይ ዓዋሉ ግሩፕ። ከምዚ እዩ ማለት እዩ። ንኹላ ግድጥጥ ሽንፍላ ሓፂባ ናብዚ መፅያ ኣላ። ሓደ ኣብ ሓንቲ እምነቱ፣ ሓንቲ ቃሉ፣ ሓንቲ ሃገሩ። ፍኒቶ። ግን ማዕበል ካበይ ናበይ? ምዕራፍ ትግራይ ናበይ ከይኸደና እዩ። በዚ ኣዲስ ኣበባ፣ ስልጣን ኣዲስ ኣበባ እዩ ዘሎ። በስመ ኣብ። ናበይ ኢና ክንከድ ትደልዩና ዘለኹም? እንታይ ኢኹም ግበሩ ትብሉና? ንሕና እውን ብስሩ ጨኒቑና እዩ ዘሎ። ኣቦታተይሲ ኣዶሊስ ድበሃል ካብ የመን ሒዞም ይገዝኡ ነይሮም። ናብ ማንኻ ድዩ? ትማልን ሎምን። ኣስመራ ኤርፖርት እኮ ሃፀይ ዮሃንስ ኤርፖርት እዩ ድነበረ። እሺ። 24,000 ሳዋ ወሪዶም ኣብዚ ዓመት እዚ። ካበይ መፂእ ክንድዚ ቁፅሪ? ጨኒቕዎ እዩ፣ ጨኒቕዎ ማለት እዩ። እንደ ሰማያዊ ማዕበል፣ ዛሬ የኢትዮጵያ መንግስት የሚያስተላልፈው መልእክት ካለኝ። ኣቦ ወንበር ንሓመዱ ንምንታይ ናብ ሰማያዊ ማዕበል ከይድካ? ኣብ ኣዲስ ኣበባ ዘሎ መሪሕነት ከዓ ርእሱ ዝኸኣለ ትካል እዩ። ክስማዕ ዘለዎ። ብሉ ሪቮሉሽን ሰማያዊ ማዕበል ብርጌድ ንሓመዱ ኢልካ ከመስርተካ ዝኸኣለ ጉዳይ እንታይ እዩ? 200 ካብ 100 ዩኤል ህግደፍ እዩ። ልኡኻት እምበር፣ ብርጌድ ንሓመዱ ኣይኮኑን ኢሎሞ። ረጂም ቸንጅ እንዳኣመንኩ ከለኹ ምስቶም ጽገና ዝኣምኑ ኣይኸይድን። ሜላት ክልተ መልሓስ፣ እሺ። እዚ መሪሕነትና ህዝባዊ ግንባር ይበሃል። ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ይቐኒ። ንስኻትኩም ሓደሽቲ እንድሕር ደኣ ኮይንኩም ነዚ ቻነል ሳብስክራይብ ክትገብሩ እየ ዘላበወኩም። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም። እቲ ነጊሻ ተስፋይ ካብ ጸሓፈትለይ ርእይቶ ኪውስሪኦ እሞ ማዕበል ካብ ትግራይ ማለት ካብ ሰ ዘይውለድ እንተኾይኑ ካበይ ይኸውን ነጢቡ? ወይለይ ሰብ ካብ ሰብ ከም ዝውለድ ኢና ንፈልጥ። ማዕበል በቃ እንታይ እዩ ዝበሃል? ብኢቮሉሽን ዝመጸ እዩ። ብስሩ እውን እንስሳ እንስሳ ዘጻውቶ ዘሎ ብኸምኡ ስለ ዝመጸ እዩ። ካብ ሓጺር ነገር። ከምኡ እንተዘይኸውን ነይሩ ሽግረይ ምተፈጠረ ነይሩ። ማዕበል ሕጂ ድከት እያ በሊዓ ዘላ ማለት እዩ። እንዳ ህግደፍ የላ፣ እንዳ ምድጋፍ የለኹ፣ ኣብ ኩሉ የለኹን ኢሉ ማለት እዩ። ግን ጠጠው ከብሎ ኣይከኣልን። እንተ ሓደ ብጽፍዒት፣ እንተ ሓደ ብጽፍዒት፣ ገለ ትለላ። ኣይ ማዕበል፣ ማዕበል ጎራሕ እዩ ብጣዕሚ። ጸጋይ ወልደ ገብርኤል፣ ሎሚ ተጋጊኻ ሽደን። እቶም ኣቦ እንታይ ኮይኑ ጽምዶ ዘይርድኦም? ምንባር ብትምህርቲ ጥራይ ኣይኮነን። ንዘመናት ተመሊስካ ፈትሽ። ሕጊ እንዳባ ዝሃንጹ ዲግሪ ነይርዎም ድዩ? ንዓይ ካብ ደብረጽዮን ኣይእለ ኣይፍለ እዞም ኣቦ ዝተዛረቡ ይበልጹ። ብዙሓት ዓበይቲ ኣዴታት ክዛረባ ይሰምዕ፣ ኣዝየ የድንቐን። ንዓና ምሁራት እዮም፣ ሓለፍትና ህግደፍ ግን፣ ትርእየና ኣለኻ ተበቲና ኢሉኒ ማለት እዩ ጸጋይ ወልደ ገብርኤል። ኖ፣ ኣበሃላይሲ በቲ ፎርማል ዝኾነ ኤጁኬሽን ኣትዮም ማለት ስርዓተ መንግስቲ ገለገለ ዝበሃል ነገር ወይ ከዓ ምሕደራ ከምኡታት ዝብሉ ነገራትስ ተማሂሮም ድዮም ዝብል እንዳኣለይ እምበር ብልምዲ ደኣ ካብ ወላዲ ንላዕሊ ዝተምሃረ የለን። ሓቅኹም ኢኹም ማለት እዩ። ንቐጽል። Welcome to Shidden Reacts One. ወዲ ኣፌ ዋላ ንሻላ ሃቦ ዕድል ሎሚ፣ ሎሚ ሃቦ እዚ ይምራሕ። ንሕና እንተመራሕና እዩ ዝብል ዘሎ። ዋላ ሎሚ ንዑ ሃቦ። ምኽንያቱ ሓሳቡ ብጣዕሚ ኣዝዩ ጽቡቕ ነገር እዩ። ደስ በሃሊ ሓሳብ እዩ ዘለዎ። ሻላ ማለት እዩ፣ ከምዚ ትሰምዕዎ እዩ። ምስ ጓል ኪሮስ ፊት ንፊት ንሳ ከዓ ፈትያቶ እያ ትመስል። ኣጠማምታ ጸልእ። እሺ፣ እስኪ በል ቀጽሉ። ሕጂ ቀዳመይቲ ፖለቲካ ክትመሃርያ ዘለኪ ናይ ኤርትራ ፖለቲካ። እወ። ኣብ ዓለም ኤርትራ ከም ምዃና ኤርትራ ጥራይ ክትፈልጥ ኣለኪ። እታ ኤርትራ ከዓ ወላ ሓንቲ በቃ እንትንቲ ገንዘብ ክንእቱ ሃገርና እምበር ዝኸፈልዋ ከዓ ህዝብና ነናቱ ገዛ ሰሪሑ ነናቱ ከዓ ገንዘቡ ኮፍ ኣቢሉ ጻዕዳ ኣምፂኡ ድዩ ወላ ኤሮጳዊ ኣምፂኡ ድዩ ሰራሕተኛ ክገብር ግዱእ ክኸውን ኣለዎ። ሰራሕተኛ ገሩ ኮፍ ኢሉ ገዝኡ ክበልዕ ኣለዎ ኤርትራዊ። መዓስ እዩ ዓመተ ምህረት? 2030? ናይ መዓስ ዓመተ ምህረት? እቲ መንግስቲ ንኾኖ። እንግዲህ ወላ ካልእ ሰብ እንተመፅኡ እውን ደሓን ባዕልና ደሓን ክንረዳደአሉ ናብ ኣነ ኣለኹ እንዶ ዋላ ካሊእ ተመፂኡ ደሓን ፀገም የብሉን። ኣነ ማሲ ዝኾነ ጉዳይ መሲሉኒ በቃ ሲሉ ቅልል ዝበለ ማለት እዩ። ኣረ ፀገም የብሉን ገለ ሓቅኻ ኢኻ መንእሰይ እስኻ። በቃ እቲ ሓሳብካ ጥራሕ ይኣክል ማለት እዩ። ንስኻ ትሓይሽ ዋላ እቲ ሓሳብካ ብጣዕሚ ፖዘቲቭ እዩ። ክቡር ምፍትውን ሓው ኦፕቲሚስቲክ። ኣታ ደስ ክትብል ንስኻ። እታ ሃገር ከምኡ ኮይና ጥራይ ንሰብ ነማዕብሎ እምበር ዋላ ከምኡ ተስፋ ጥራይ ምግባር እዩ። ነቲ ሃገርና ክተዳኽም ዋላ ኣይንኹን ተምዲኹም ዋላ ኣይንኹን ነቲ ህዝብና ግን ተምዲኹም ዋላ ዝመፅእ መንግስቲ ተምዲኹም። ካብ ክልተ መልሓስ ጀሚርናዮም፣ ክልተ መልሓስ መፂናዮም ኣለና። ቀዳማይ ትማልን ሎምን፣ ትማልን ሎምን ሲልካ ርእየለይ። ኣፈላላይ ኣብዚ መሬት ንሕና እውን ብጣዕሚ ኢና ንግረም። ለመጭ፣ ለመጫት ማለት እዩ። ኣነ ንመስሓቂ ንጥቀመሉ እንድየ፣ ናይ ተስፋይ ራያ ዘረባ ከም መስሓቂ ይጥቀመሉ እየ። ከም ቁም ነገር ዘለዎ ኣዝዩ ብጣዕሚ ቁም ነገር ስለ ዘለዎ ነቲ ቁም ነገር ግን ኣታ ወዲ ብጣዕሚ ምሁር እባ እዩ ገለገለ ኢለ ዝዛረበሉ ነገር የብለይን። ምክንያቱ ትዛረቦ ቆሎ ጥጥቆታት ስለ ዘለዎ ማለት እዩ። ግን ዝተወሰነ ቁም ነገር ኣይዛረብን ማለት ድማ ኣይኮንኩን። ክልተ ትማሊ ሎሚ። ድምፅኻ ሃለውለው እንተበልካሉ ደይትሓፍር መፂኻ ሕዚ ኣቦታተይሲ ኣዶሊስ ድበሃል ካብ የመን ሒዞም ይገዝኡ ነይሮም። ናብ ማንኻ ድዩ? ኣበይ ኣበይ ከባቢ በይዛኻ? እስኪ እስካብ ካርቱም ከተማ ናተይ ነይሩ። ዋዓታ ኣምፀይ ድማ። ኣበይ እንዳርካ ደቂስካ ትሓልም ለለኻ ብደውካ ጠጠው ኢልካ ምሕላም ይብልዎ እዚ ደቂስካ ኣይኮነን ጠጠው ኢልካ ስኢልካ ምንባርካ እውን ዘይትፈልጥ ማለት እዩ። እቲ ቀይሕ ባሕሪ ከዓ ሕጂ ረአዮ፣ ሕጂ ረአዮ፣ ሕጂ ሎሚ። ዓዲ ኣቦና እኮ እዩ፣ ናዕልና እኮ እዩ፣ ናቦና እኮ እዩ፣ ርስትና እኮ እዩ፣ መረበትና እኮ እዩ። ፍሊፕ ፍሎፕ። ኢለከ እዩ። ኣስመራ ኤርፖርት እኮ ሃፀይ ዮሃንስ ኤርፖርት እዩ ድናረ። ክኾን ኣለዎ ሕዚ ለ። ወለከ። ካበይ ዝመፀ እዩ ሰሪሕዎ? ሻዕብያ ጫ ኣበይ ነይሩ? ወደዛ ቀናእ ጫ ኣበይ ነይሩ? እሱ ካበይ ኣምፅእዎ? ንገረኒ። ካበይ ኣምፅእዎ? እዚ እቲ ኣራይ በቃ እዚ እቲ እዚ እንታይ እቲ ምግልብባጥ ዝበሃል ማለት እዩ። ፍሊፕ ፍሎፕ ማለት እዚ እዩ። ፍሊፕ ፍሎፕ ክግልበጥ ከሎ ሓደ ሰብ ኤግዛክትሊ ፕሮፓጋንዳ ሓሶት ኣይኮነን፣ ጽንጽዋ እዩ ኣይኮነን፣ ሳይነስ እዩ እዩ ዝብል ዘሎ፣ ሓሶት ኣይኮነን። እሺ። ክትዓቢ ከለኻ ኣዴኻ ኣብ ገዛሲ ኣታ ወዲ ፕሮፓጋንዳ ኣይትግበር ገለ ስለ ድብለኻ ፕሮፓጋንዳስ ከምዚ ሓሶት መስለካ ነይሩ። ንሕና እውን ከምኡ ኢና ተማሂርና። ፕሮፓጋንዳ ሳይንስ እዩ ደቂ ኤረይ። እምበኣር ፕሮፓጋንዳ ክንሰርሕ ኢና። ሻዕብያ ማለት ሓደ ናይ ዓዋሉ ግሩፕ ካብ ኣባሻውል ሰኻርም ነበሩ፣ ገለ ነበሩ፣ ወፂኦም፣ እድሪስ ዓዋተ ዝበሃል ብዕራይ ሰሪቑ ኣብዚ መታሕት ኮማንድስ ኣሲሮሞ ናይ ሃይለ ስላሴ ሃዲሙ ከይተሓዝ ብዕራይ ምኽንያት ጥይት ዝተኮሰ እምበር ተቓላሳይ ኣይኮነን። እሺ፣ ከምዚ እዩ፣ ከምዚ እዩ ማለት እዩ። ንኹላ ግን ጥጥ ሽንፍላ ሓፂባ ናብዚ መፅያ ኣላ። ናብዚ በቃ ካሊእ ነገር የለን። ኣብ ሽደን ሪኣክተስ ዋን ትሰምዕ ትፈርድ፣ ትሰምዕ ትፈርድ። ኣይ ትሰምዕ፣ ንሰምዕ እሞ ኣይንፈርድ እዩ። We listen, we don't judge. We listen. ሜላት ክልተ መልሓሳ። እሺ። እዚ መሪሕነትና ህዝባዊ ግንባር ይበሃል። ኣብ ሓንቲ ደኣ ምን ሕኒኡ ኻ ድፈዲ። ኣብ ሓንቲ ቃሉ፣ ሓደ ኣብ ሓንቲ እምነቱ፣ ሓንቲ ቃሉ፣ ሓንቲ ሃገሩ። ፍኒቶ። ኣብዚ ጽሑፍ ጸንዕ። ሰለስተ ኣርባዕተ ቃላት ደይዛረብ። እሺ። ቅድሚ 27 ዓመት፣ ቅድሚ 40 ገለን ዓመት ዝተዛረበ ቃሉ፣ ሎሚ ዝዛረበ ሓንቲ እያ ቃሉ። ህዝባዊ ግንባር። ኮሪዖም በቃ። እንኳዕ ኻ እዚኦም ኮኑ መራሕትና፣ ተረዲኦምኒ? ሓራይ። ስለዚ እንኳዕ እዚኦም ኮኑ መራሕትና ይብል። እንኳዕ እዚኦም ኮኑ ኢልካ፣ እሺ። ባዕልኻ ኢኻ መጺኻ ኣጽሚምካና እምበር፣ ንሶም መራሕትኻ ከይኮኑ ኣይበልናን ኔርና፣ ኢልና ዲና ንሕና? ኣይበልናን። ግን ማዕበል ካበይ ናበይ ካሊእ ፍሊፕ ፍሎፕ ማለት እዩ። ካሊእ ፍሊፕ ፍሎፕ ኢና ረኺብና ዘለና። እሺ፣ ቀጸልና። ዝሓፍትና ኸ እስኪ? እንታይ ኢሉ ንመስለካ? ኣይነግረሉን መን ከም ዝኾነ እምበር። እንታይ ኢሉስ፣ ኣነስ ኢሳያስ ከምዚ በቃ ኣንበሳ እዩ፣ ገለ ገለ ዝዓይነቱ ገለ ኢልኒ። እታ ሓቅኻ ዲኻ ገለ ኢለ፣ ኣነ ከዓ ሰንቢደ ነው። ተረዲእካኒ? ንዓና ድዩ ደምሲስልካ ኣንበሳ ኮይኑ ገለ ገለ ኢለ። ናይ ብሓቂ ከምኡ ኢለ፣ ከይትእመኒ ገለ ኢለ። ኖ፣ ማለተይ ሲ፣ እንታይ ድዩ መስለካ፣ ንህዝቢ ከምዚ ገይሩ ዘጽንት ስርዓት፣ ኣብ ክንደይ ዓመት ቆጺሩ ኣብ ኩናት ዘእትወካ፣ ብዘይ ኩናት ክነብር ዘይክእል ስርዓት ሒዝካስ ኣንበሳ እዩ ገለ ክብለካ ሓደ ሰብ። ከቢድ። እወ፣ ከምኡ ኢኻ ትብል፣ ኣብ ነፍሱ ስለ ዘይወረዶ ዓይነት ስምዒት ክፈጥረልካ ዝኽእል እዩ ማለት። ሓራይ፣ እዚ እዩ ክፈጥረልካ ዝኽእል። ማለት ትንተናሲ እንታይ እዩ? ሕጂ ትትንትኑ ዲኹም ዘለኹም ንስኻትኩም? ዋ፣ እንታይ ካሊእ እንዶ? ኣንበሳ ኢልዎስ ተቖጢዐ። ኣንበሳ ኢልዎ ተቖጢዐ። ንምንታይ? ከምዚ ጌርና ንሕና ጸኒትና እንዳሃለና፣ ንሕና ብዝኹለ በረኻ ወሪድና እንዳሃለናስ ኣንበሳ ትብሎ? ኢላ በቃ ተናዲዳ። እዚ ሓደ ዓብዪ ናይ ፖለቲካ ትንተና እዩ ማለት እዩ። እዚኣ ትንትን ዘላ። ኣንበሳ ንምንታይ ክኸውን ከም ዘይኽእል፣ ንምንታይ ድሙ ክኸውን ከም ዝኽእል ኢኻ ከተረድእ ትኽእል እምበር፣ ኣንበሳ ኢልካዮ ኣይበልካዮን ኣብ ዝብል ሲ፣ እዚ እንታይ እቲኪ ኢኺ፣ እንታይ ኣጻወት ዘላ? ኣተዓማማት ድያ ኣጻወተልና ዘላ ንዓና ዋላ ዝኾነ ካሊእ ነገር እያ ኣጻወተልና? ባ፣ እስከ ንስኻ ኸ ካሊእ ትብሎ ኣለካ ድዩ? ስታስቲክስ ክሰርሕ እየ ሒሳብ ይብለና ኣሎ። ሒሳብ ቅድሚ ገለ በለ ዓመት 17,000 ነይሩ እቲ መንእሰይ፣ ሕጂ ወሪዱ። እስኪ፣ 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 እስኪ። እዚ ምናልባት ሕጂ ምስ ኢትዮጵያ ኩናት ሓስቡ ስለ ዘለውስ ንፕሮፓጋንዳ ኢሎም ዘምፅኦ ድዩ ዋላስ ናይ ብሓቂ ቁፅሪ እዩ? ኣነ ሓቂ ኮይኑ ኣይተሰምዐኒ ኣሎ። 24,000 ወሪዶም 37 ዙርያ ኢሎም። ምኽንያቱ ንሕና 25 ዙርያ ማለት እዩ። ንሕና ቅድሚ 13 ዓመት ክንወርድ ከለና ሳዋ 17,000 ኢና ነርና። ኣብ ገሊኡ ኸ ክሳብ 20,000 ገለ በፅሕ ነይሩ። ካብኡ ድሕሪ 13 ዓመት ሎምስ 24,000 ሳዋ ወሪዶም ኣብዚ ዓመት እዚ። ካበይ መፂእ ክንድዚ ቁፅሪ? እቲ ቁፅሪ ናይቲ መንእሰይሲ ካበይ መፂእ? ማለት እስከ ነንገዛውትና ንረአ ወይ ነንዘለናየን ዓድታት ንረአ። ጨኒቕዎ እዩ፣ ጨኒቕዎ ማለት እዩ። ስለዚ ኣጆኻ ኣይትጨናነቕ፣ ኣይትጨናነቕ። ኣነ እምበር ኣብቲ ቁፅሪ ንባዕሉ እሞ እንታይ እዩ ተፈላላይ ማለት ኤክስፔክት እየ እንዳገበርኩ ነይረ። 17,000 ነይርኩም፣ 17,000፣ ሰለስተ ካብዚ ወሲድና ኣርባዕተ፣ ሸውዓተ ከዓ ተወሲኹ። ክንደይ ኮይኑ? 24 ኮይኑ፣ 7,000 ተወሲኾም። ምናልባት ድሕሪ ፁም ዶ ዝመፁ 3,000 ገለ እንድሕር ደኣ ኣልዮሞም ኮይኖም ደቂ ዓድና። ኣታ፣ ኣዝያ እየስሕቕ ነይሩ፣ ግን ካልኩሌሽን ስለ ዝተጋገኻ ኢለ እየ ከረድአካ ኢለ ማለተይስ፣ እንታይ እዩ ደኒቑካ? ማለት ከም ብሓዱሽ መንእሰይ የለን እሞ፣ ንሕና፣ እቲ ፅምዶሲ፣ ምእንታን ንኹናት ገብርዎ ደልዮምስ ሓደ ዝኾነ ቁፅሪ 7,000 ወሲኾም ንኽትብል ደሊኻ ኢኻ። ኣብዚ ግን ጥብ ዝብል ዘረባ ኣይተዛረብካን። ሕጂ ብስሩ ተመስገን ግን ሃለፍታ ይገብረልካ ኣሎ። ሃለፍታ ተመለስ። ብጣዕሚ እዩ ሻቕሎት። እንታይ ዓይነት ዘረባታት ኢኻ ትዛረብ ኣለኻ ለምቀነ? እስኪ ከሰማዕ ዘለዎ እንታይ እዩ? እንኳን ደህና መጣችሁ፣ እንኳን ደህና መጻኹም ገለመለ ይብሎ ኣሎ። እሱ ኣብዚ ኣምሓርኛ ተገዲዱ ይዛረብ ኣሎ። እስኪ ንስማዕ። እንኳን መጣ። ዛሬ ቀን 10 ሐምሌ ነው። ለአንድ ዓመት የሚሆን አብረን ከጓደኞቼ ሆነን እዚህም እንቅስቃሴ ስናደርግ ቆይተናል። እንደ ሰማያዊ ማዕበል፣ ዛሬ የኢትዮጵያ መንግስት የሚያስተላልፈው መልእክት ካለኝ መንግስት ኢትዮጵያ እስካሁን ያደረገልን እንክብካቤን ትብብርን መልካም እንደሆኑ እንጠቅሳለን። ከአሁን በኋላ ደግሞ በተሻለ፣ በበለጠ እንክብካቤን፣ ትብብር እንዲናደርግልን በዚህ አጋጣሚ ጥሪያችን እናቀርባለን። ሰላም፣ ሰላም። ጽቡቕ፣ እሺ። እዚ ካብቶም ዘለዉ ኣሕዋትና ሓደ እዩ። ኣብ ክልቲኡ ስእልታት እዮም ኣቐሚጦሞ ዘለዉ። ኣብዚ ላዕላይ ገጽ እውን ተቐሚጡልኩም ኣሎ፣ ኣብ ታሕታይ እውን ኣሎ። እሺ፣ ኣቦ ወንበር ንሓመዱ ኢትዮጵያ መብርሂ፣ እንታይ እዩ ጸገሙ እዩ ዘሎ? እስኪ ንስማዓዮ። ዘርእሰናይ መለስ እየ ምሳኹም ዘለኹ። ኣቦ ወንበር ኣዲስ ኣበባ እየ። ሓንቲ እታ ንምንታይ ኢኹም ምስ ሰማያዊ ማዕበል ንምንቅስቃስ ተራኺብኩም ትብል፣ ከም ኣቦ ወንበር መጠን ኣብ ኣዲስ ኣበባ ዘሎ መሪሕነት ከዓ ርእሱ ዝኸኣለ ትካል እዩ። ምስ ዝኾነ ትካል ተራኺቡ ክረዳዳእን ናብ ሓደ ክመጽእን ንኹሉ ብጀካ ኣባል ህግደፍ ዝኾነ ሓሳቡ ሰሚዑ፣ ሓሳቡ ኣኽቢሩ ናብ ሓደ ክንጥርነፍ ሓላፍነት ኣለና። እዚኣ መልሲ ይብልኩም ኣሎ። እዚኣ ሕጽር ኣቢሉ እዩ መሊስዋ ዘሎ። በቃ ነታ ዝመለሳ ሰማያዊ ማዕበል ንምንታይ ምስኦም ተጸንቢርኩም? ካልኦት እውን ይኾኑ ሰማያዊ ማዕበል፣ ብርጌድ ንሓመዱ፣ ኣቦ ወንበር ንሓመዱ ንምንታይ ናብ ሰማያዊ ማዕበል ከድካ ኢሎሞ? መራሒ ብሩህ መጻኢ ነበር ተኾይኑ እውን ከምኡ። እንታይ ክትገብር ከድካ? እንታይ ክትገብር? እንታይ ክትገብር ኢሉ ዝብል ዘሎ፣ ዝሓትት ዘሎ ግን መን እዩ እኒሀ? እዚኣ እኳ ኣይትርድኣንን እያ። እሺ፣ እዚኣ እያ እታ ሕብእቲ ጉጅለ ግሎባል ብዩኤል ትምራሕ። መን እዩ ይሕዋትኩም ኣጥፊኡልኩም ሕጂ በሪሁልኩም ዶ ናብ ኪሮስ ኣይተላግብዎ እያ? ብርጌድ ንሓመዱ ሰባት ኬድካ ከም ዘፈራራሕካ ኣነ ጭብጢ ኣለኒ። ኣብቲ ጉባኤ ምስኦም ተሳቲፈ ነይረ እየ። እቶም ኣመራርሓ ዝነበሩ ሰባት ካብ ግሎባል ተላኢኸ መፂአ ኢልካ ከም ዘፈራራሕካዮም፣ ብድሕሪት ዝነበሩ በዓል ኣባ ጥመር ዝበሃሉ ሽም ዝጥቀም ሰብ ኣሎ፣ በዓል ኪዳነ ዝበሃሉ እውን ኣለዉ፣ ናቱ ጨንፈር። ሕጂ ኣብኡ ኬድካ ካልኣይ ግዜ ድሕሪ 2 ዓመት ብሉ ሪቮሉሽን ሰማያዊ ማዕበል ብርጌድ ንሓመዱ ኢልካ ከመስርተካ ዝኸኣለ ጉዳይ እንታይ እዩ? ሎቕማጽ እዝጊ ሕጂ ምስ ተሳዕረት እቲ ሓቂ መንእሰይ ምስ ፈለጦ ዕርቂ ትብል ኣላ ኣይትኸውንን እያ ይብሉ ኣለዉ። እዚኦም ኩሎም ሕጂ ኣባላት እዮም ይብልዎም ኣለዉ። ናይ ህግደፍ ውሽጣዊ ስርሒታት ወይ ከዓ ካልኦት እዮም ልኡኻት እምበር፣ ብርጌድ ንሓመዱ ኣይኮኑን ኢሎሞም። በየን ጀሚርካ በየን ክውዳእ? ነዚ ገለ ህዝቢ ሲ ይጻወቱሉ እዮም ዘለዉ። 200% ዩኤል ህግደፍ እዩ። ውጹእ ህግደፍ፣ ተራ ህግደፍ ዘይኮነሲ ኣዝዩ ውጹእ ህግደፍ፣ ዓብዪ ህግደፍ ማለት እዩ። እዚ ህዝቢ እዚ ክነቅሕ ክኽእል ኣለዎ። ጸላኢና ኣዝዩ ከቢድ ጸላኢ እዩ ዘለና። ከምዚ ዓይነት ሰባት እንዳገበረ ዝሰርሕ ዘሎ ሓደገኛ ጸላኢ እዩ። ኣነ ብኢትዮጵያ ዘይኮነስ እሺ፣ ንስኻ ኣብ ኢትዮጵያ ዘይኮነስ እንታይ? ኣብ ውሽጢ ኤርትራ እየ ቃልሲ ዝኣምን ኢሉ ምሳኻ ንግንባር ንኢትዮጵያ ተኸይዱ ጥራሕ እዩ ዘይመስሉ። ክትዕረቕ እውን ኣይትኽእል። ምኽንያቱ እዚ መትከል እዩ። ዘይትኣምነሉ ርሕቀት ኣይትኸይድን ኢኻ፣ ዘይትኣምነሉ ጉዕዞ ኣይትኸይድን ኢኻ። ኣነ ኸዓ ረጂም ቸንጅ እንዳኣመንኩ ከለኹ ምስቶም ጽገና ዝኣምኑ ኣይኸይድን። እንታይ ክገብር? ምኽንያቱ እዚ ተኽብሮ ፍልልይ እምበር ተተዓርቆ ፍልልይ ኣይኮነን። ተኽብሮ ፍልልይ እዩ። ተተዓርቆ ፍልልይ ኣይኮነን። ጽቡቕ ሓሳብ እዩ። ሓራይ ንመጀመርያ ግዜ ዝተዛረብኳ ዝኾነት ምስጢር ኣላትኒ ትብል። ካበይ ዝመጸት ቪድዮ እውን እያ ብሱር እዛ ቪድዮ ብጣዕሚ እየ ተገሪመላ። ክልተ መልሓስ ዋንቱ እዩ ዳርጋ ሎሚ ዘሎ ግልብጥባጥ ስለ ዝኾነ ማለት እዩ። ክንሰምዖም ግን ኣለና ክስማዕ ዘለዎ ስለ ዝኾነ ቀጸልና። ግን ንመጀመርያ ግዜ እዚኣ ይዛረብ ኣለኹ እዛ ዘረባ እዚኣ። ንፈለማ እዋን እየ። እሺ። ኣሉላ ኣባነጋ ኦፕሬሽን ብዝገርም መንገዲ ተሳኺዑ። እቲ ተወቒዑ። ሓደ ጀነራል ኢትዮጵያ ደዊሉ ናብ ትግራይ፣ ናብቶም ናይ ትግራይ ዓበይቲ ደዊሉ፣ እንታይ ኢኹም ትደልዩ ኢልዎም። በቃ ሃገር ዲክሌር ግበሩ ኢልዎም። ሃገር ዲክሌር ግበሩ ክንድግፈኩም። ኦሮሞ እዩ እቲ ጀነራል፣ ናይ ኣብይ ዓርኩ፣ ናይ ቀረባ ዓርኩ። ካብኡ ሞቕሞቕ ኢልዎም። ሽዑ ሰራዊት ኢትዮጵያ ተሰባቢሩ፣ ሸውዓተ ክፍለ ጦር ተሰቢሩ፣ ድሕሪ ሕጂ ድማ እዚ ዓቕሚ የብሉን፣ ሰባቢርና ኢና ድፋእ ኢሎም። መራሕቲ ትግራይ ናበይ ከይኸደና እዩ። በዚ ኣዲስ ኣበባ፣ ስልጣን ኣዲስ ኣበባ እዩ ዘሎ። ኣራት ኪሎ፣ ኣራት ኪሎ እዩ ዝረኣዮም ከምዚ ዝሰምዓ የለን። ኣነ ናበይ እዩ ዝኸደልኩም ለብዘ? ኣነ ናበይ ኢና ክንከደልኩም ሕጂ? ናበይ ኢና ክንከድ ትደልዩና ዘለኹም? እንታይ ኢኹም ግበሩ ትብሉና? ንሕና እውን ብስሩ ጨኒቑና እዩ። እዚ ተዛሪበ ይፈልጥን ይብለካ። እሺ ኢልና ናይ ቀደም ዘረባ ንሰምዕ ነርና። ሕጂ እውን ተዛሪበ ይፈልጥን ኢሉ ካሊእ ዘረባ እዩ ዘምጻልካ። ካሊእ ዘረባ ተዛሪቦ ይፈልጥን። ምስጢር እምበር ሸፋት ሓዲሮም ገዛና ኢላ ሰበይቲ። ግርም። እሺ፣ እስኪ ናይዞም ዶክተር እዚኦም ሓሳብ ንርኣዮ። ኩላ ቢልዋቅዕ እያ በቃ። ናብቲን ናብቲን ቤላ ቤሎ ጥራሕ እዮም ዘናፍሱ ዘለዉ እዩ። እስኪ ንቐጽል። ሜልቲንግ ፖት እያ ኣሜሪካስ። ናይ ዓለም ባህሊ ስቕ ኢሉ ኩሉ ብምሉእ ዘለዋ እያ። ብምንታይ ሒዛቶ? እቲ ለኣኻትኩም ኢትዮጵያ 80 ብሄር ኣብ ሓደ ጌርካ ምሓዝ ልኻብደኩም ሰማይ ኮይኑ ዝረአየኩም ነገር ብዲሞክራሲ እያ ሒዛቶ። ብዲሞክራሲ ማለት እንታይ ማለት እዩ? ትግራዋይ እየ፣ ኣምሓራ እየ፣ ኦሮሞ እየ ብዝብል መሰል እውን ኣይትኽላእ፣ ሕሉፍ መሰል እውን ኣይትጸበ። እንታይ ደኣ ሰብካ ኩን፣ ሊበራል ኩን። ሊበራል ዲሞክራሲ እንተ ደኣ ተኻቲልካ፣ ትግራዋይ ድኻ፣ መንኻ ትብል፣ ኣምሓራይ ድኻ፣ ኦሮሞ ድኻ ዝብል ነገር እንድሕር ደኣ ሓዲግካዮ፣ ብምጉዳእ ይኹን ብምጥቃም ፍታሕ ክመጽእ እዩ፣ እዚ ኢና ንብል ኣለና። ሕዚ እቲ ቃልሲ ሰይሮ ዝምሃር ኣብ ኢትዮጵያ ኮይንካ ኣብ ትግራይ ሓርነት ይረጋገጽ እየ ዝብል ዘለኹ። ዕጡቓት እውን ዕጢቓ ኣላ። ሕሱ ፍልፍል ኣለዋ ኢኻ ትብለኒ። ኣብዚ ኮይንካ እዩ ዝረጋገጽ። ሕዚ ኣብ ውሽጥኻ ተቓሊስካ ሓርነትን ዲሞክራሲ ከይተረጋግጽማ ንሳ እንታይ ትወስደካ ማለት እዩ። ወሲዳ ኣንጻርካ ተስልፈልካ። ዋላ ተጋሩ ኮይኖም። ሕዚ ሓርነት ክሳብ ዘየለ መስፍን ንውልቃዊ ረብሓን ጅላዊ ረብሓ ስለ ዝቃለስ ኣብዚ ኢንጌጅ ይገብር ግድን እዩ። ነዚ ፍልፍል ግን ተሃፅያዊት ዓዲ እያ ዝብለካ። ናይዚ ሓሳብ እውን ፅቡቕ እዩ፣ ናቶም ሓሳብ እውን ፅቡቕ እዩ። ናይ ኩሎም ሓሳብ ሕጂ ኣነ ይፀላእኩሎምን ከመይ ፀሊኤ ዝፅላእ ሓሳብ ኣይኮን ነውጊዖም። ትኽክል እዩ፣ ንርኢ ስለ ዘለና ገለገሊኦም መፂኦም ኣብዚ መፂኦም ኣንፃር ዓዶም ዝቃለሱ ኣለዉ እዮም። ኣብ ዓዶም ኮይኖም ንኸይቃለሱ ቦታ ስኢና ኢና ዝበሉ ሰባት ኣለዉ እዮም። እቶም ኣቦ ዝብልዎ ዘለዉ ከዓ ብስሩ ፋንዳሜንታል መፍትሒ እዩ። ኣነ እመኑ ኣይትእመኑ እንድዒ ንምንታይ ምዃኑ ኣይፈልጥን። እዞም ዓብዪ ሰብኣይ እዚኦም ዝዛረብዎ ዘረባ ኣይዲያል ኮይኑ ፐርፌክት ማለት እየ። ስኢሉ በቃ ብሓሳባዊ ስኢሉ ሰናይ ዝኾነ ዘረባ እውን ብምዃኑ ጥራሕ እኹል እዩ። ምኽንያቱ ንኹሉ ሰብ ፍታሕ እንድሕር ደኣ ሂብካዮ ወይ ከዓ ፍታሕ ክኸውን ዝኽእል ናይ ዲሞክራሲ ንእሽለይሲ ጨና እንድሕር ደኣ ርኢኻዮ ብድሕሪኡ ሰብ ባዕሉ ዓርሱ እዩ ዘመሓድር። እንታይ ዘራኽብ ኣለዎ ምስ በዓል ስልጣን ወዲ ስልጣን ገለ። ሕጂ እኮ እቲ ወንበር ጥቕምታት ገለገለ ምስኡ ተታሒዙ ስለ ዝኾነ እኮ እዩ እምበር ምጠናጠናዮም። ካብዚኣ ዶ ትበልፅ እያ ካብታ ኮፍ ኢለላ ዘለኹ ወንበር? ዋይ ሽደን ዘይሓስብ ኣይንገድን ዶ ኣይተባህለን? ንስኻ ደኣ ትሓስብ እንዲኻ ዘለኻ። ብግልባጡ ፅዕነት ናብ ውሉድ እንድዩ ዘሎ 21 ክፍለ ዘመን ኢላትን 21 ክፍለ ዘመን ፅዕነት ናብ ውሉድ እዩ ኮይኑ። ብጣዕሚ የቐንየለይ ነግሽ ሓፍተይ። ናይ ሎማዓንቲ ቪድዮ እዚ እዩ ዝመስል። ክሳብ መወዳእታ ስለ ዝተኸታተልኩም ብኽብሪ እየ ዝዕድም። ልዋም ቅነ ክኾነልኩም እየ ዝምነ። ቻው፣ ደሓን ቀንዩታ። ፀፅቡቅ የስምዐና። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።